سلام زخبركم تخاتلتي مدبات الرسات نلومي زدالنا لكم سموناوي تنتان زينا حزنا لكم قريبنا لنا فلماقن عرستاتو قداماي منجستي إثيوبيا مسقرابتي هاجرات نموجا حدث سراويت كم زمرقة كأمنن كله منجستي إرترا بوجانو إقتصاديون وتدراون عقمي بالتجناز جلس حتى عوتيو كالأي دونالد ترامب أب وعلى حبرات هاجرات أب اسمه مدرة نمرحت هاجرات ودب حبرات هاجرات زلفو سالساي أب إثيوبيا زنبرون ناب إثيوبيا زبصحون أمريكاويان حقتات إميغريشن تهاجر كخبروا أمريكا دنقا سبسلطان بالتقنا نحدنت ناي تهاجر أب حدقا بزودق ممزني بتي حدا تجنسلكم كيدو نابلو بخالو وجندما كابقرابتي هاجرات ودب كم زمصو يقلصو أبزلو لأوان أبز حلف عمتات إثيوبيا بناي قدام حيلتات كم اتورت بمقلاص الألاونة تهاجر نمخبار زتقلب زنبرة دمتي كحتي إلوم زتصوعو زنبرو حلفت بالتقنا كأنت ألاينا وشت أو حيليو واتاتنياتات حيلتات يحواتنا يوم تقمنا باللزب كنفتحون خلينا يبلو منبارو ما يرسعن حدا كابኦም فيدل مارشال برهانو جولا كخونن كله نسونتهم تمالي يحواتنا زبالهم زنبره قرابتي هاجرات نموقع بزحزلهم حدش سراويت كم زمرقة قديتو حلفي نايتي كاب كلن كتماتات إثيوبيا منسيات الناقفة بقدي نابوتها دراو تعليم كم زقتو بتتعبق تسبعو مسالات كي ترفه زخصص منيسر من كل خال إثيوبيا زخونة برهانو جولا مس قرابتي هاجرات وكينات كخفت مخانو آب ممرقتا نايتي وتدراو تعليم كقلت انكالو كأدماي منيسر آبي أحمد دما كأدمي قرب معالتات نافتق بحري مسواء كم زقباء مقلاتو يذكر مراحي بالتقنا إثيوبيا وناني تكيح بحري زخونة اللؤوان 3 عمتات تراي منبارون تاني حدما نسلك إح بحري بجا مخان حلافنت نايزي حجز الأولادو مخانو دحر مقلاتون سيعبو فيدل مارشال برهانو جولا دما نتبشم زي تقوعو قداما وحيلي زبالوت ألاي كمكت زخق سراويت كم زهانات أقاليتو أزي كم زيلون كلا حوحات فدرالو منجس إثيوبيا قبل تجراي كال زوركينات كام أواج قطب كتقوعن كلا منجس إرترا بوجانو أبز أوان سبسلطان بالتقنا حنفشش ناي مفتار دليتهم ترزي كم زبط حب مقلات سرعات أديس أبا بمحداراتون أزس سراويتن أبيلو تسمع مدرة مركب أبدق بحري زي ترف مخانون أزد ما أنت تخيلو بالزب أنت زي اللجن بحيلي إلو إنك وسوسة تسلبيتو إيرترا جبسي ويانا فانون شينون تزارر يوم لي النابلة كام زخصصن نتهاجر كتوصلو أبزي تخيل عزقتي دحر مش ماموس يعيبو نزقاطمو تقطن بدوهتاتن نمت امزاز كالو كينات بمخفات تنفاس نمركاب يتعرى الليلو سرعات بالتقنا زوقعو زلو نقاري تكينات زقام حسابات يخون رئيتوتات كاب استفلاليو أكالاتن وقناتن كوحزن كلو حدا كاب ودما نايجي زيو أم حداري كل تقراي جنرال تادسة وردو كوينو أبزو سامون أبزو هابو مقلاتي بوغان تقراي مدلاو كينات يقبر كمزلو أمسيلكا بروباغاندا بمنزح هزبنا كرباشن كجنقن يقبر اللو بمبال ازدما قوقوين وصحاسوتن يلو حوحات أب زوجو حدش مقلت دما منجس إثيوبيا أب لعلي تجراي قولوا حدش زور كينات كام أواج قطب حوحاتن حزب تجراين يحدتيلو حوحات أب زسامون أب سجبره حزبا أخيباتات نعق من حدنتن حزب تجراي نم بالراز زتجبرو وشتاون قدامون تعرتات فرع البو كوينو كم زبرعنا بمقلات حزبي تجراي نزوردو تقامات نمفتح وشتاوي حدنتو محيال مخانو أب تستجبره حزبا أخيباتات كم التقلت حوحات قليتو عبد علي حزب تجراي كدعاتاوي تكبارات نزفت أما أكلات نمكلاس وسنة كم زحلفون وسيخو حبيرو منجس إثيوبيا سممع بريتوريا بمتحاس عبد علي تجراي قجت مفتار بمعراب تجراين عفارن عطوات حيلتات يعطب مهلاو تودب كاسيسو كال نفخران مفرحن سبسلطان 4 كيلو تدغاغم ملاش زهب زلو منግስቲ ኤርትራ بمقدم ሚኒስተር ዜና ተሃገር አቢሉ ንስርዓት ብልጽግና ዘንጢሉ
ሚኒስተር የማነ ገብረአብ ሰበስልጣን ስርዓት ብልጽግና አፍ ደገ ባሕሪ ንምርካብ ብዝብል ምስምስ ዘባው ዘይምርጋእ ንምፍጣር ዝገብርዎ ጻዕሪ ጥርዚ በዚሑ ብምህላው ገሊጹ ሰበስልጣን ብልጽግና አፍ ደገ ባሕሪ ምስምስ ብምግባር መዓልታዊ መደናገርን ተኸታኽን መደረታት የስምዑ ኣለው ዝበለ ሚኒስተር የማነ ገለ ካብቲ ዝደጋገምዎ መደረታት ድማ ታሪኽ ኤርትራ ምኽላስን ኣብ መዛቢዕካ ምቕራብን ከም ዝርከቦን መግዛእታዊ ዶባትን ኣህጉራዊ ሕግን ኮነኢልካ መጥሓስ ዓሻ ምፍርራሕን ጽብጽዋየን መለለይ ሰበስልጣን ብልጽግና ምዃኑ ሓቢሩ ዞባ ቀርን ኣፍሪቃ ኣብ ዘየድልን ደው ክብል ኣብ ዝኽእልን ሓድሽ ኩናት ከኣቱ ስለ ዘይግባእ መደናገርን ተኸታኹን ሓሶት ደው ክብል ይግባእ ክብል ወሲኹ ኣጠንቂቑ ካልኣይ ፕሬዚደንት ትራምፕ ኣብ ኒውዮርክ ኣብ ዝተገብረ ዋዕላ ውድብ ሕቡራት ሃገራት ተረኺቡ ኣብ ዘስምዖ ዳርጋ ንሓደ ሰዓት ዝኣክል ናብ ተቃዋምቱን ሓሳባቶም ዘቐንዐ መጥቃዕቲ ኣብ ዘካይደሉ መደረ ብዓዱ ብምጅማር ንኣሜሪካን ገዛእ ርእሱን ሞጊሱ ኣሜሪካ ወርቃዊ ዘመን ትሕልፍ ከም ዘላ በመግላጽ ነቲ ኣብ መንጎ ግብፅን ኢትዮጵያን ዘይተገብረ ውግእ ሓዊሱ ብውልቀ 7 ኩናታት ከም ዘብቅዕ ገይረ ኢሉ ስለዚ ሽልማት ኖበል ሰላም ንዓይ ይግባእ ብምባል ዘረቡ ብምቕጻል ናብ አንጋዲት ናይቲ ዋዕላ ዝኾነ ውድብ ሕቡራት ሃገራት ኢዱ ብምውጥዋጥ ሰላም ኣብ ምስፋን ከም ዘይሓገዞ ወቂሱ እቲ ፕሬዚደንት ንዕላማ ናይቲ ውድብ ኣብ ምልክት ሕቶ ብምእታው ገዚፍ ዓቕሚ እኳ እንተሃለዎ ክንዲ ዕቤቱ ግን ኣይሰርሕን ኢሉ ውድብ ሕቡራት ሃገራት ናብ ኣሜሪካ ከኣትው ንዝፍትኑ ሓተት ዕቑባ ንዝህቦ ሓገዝ እውን ነቒፉ ሕቡራት ሃገራት ንዋሕዚ ስደተኛታት ደው ከብሎ እምበር ክፈጥሮን ክምውሎን የብሉን ኢሉ ትራምፕ ኤውሮጳ ኣብ ተተካይ ጸዓት ወፍሪ ብምግባራን ዶባታ ንስደተኛታት ብምኽፋታን ተሪር ነቐፌታ ኣቕሪቡ ኤውሮጳ ኣብ ከቢድ ጸገምያ ዘላ ቅድሚ ሕጂ ብዘይተረኣየ መጠን ብዘይሕጋውያን ስደተኛታት ተወሪራላ ብስደተኛታትን ኣብ ጸዓት ዘለዋ ነብሰ ቅትለታዊ ክበሃል ዝካል ሓሳባትን ኤውሮጳ ናብ ሞት ከምረሓዩ ኢሉ ዋዕላ ክሊማዊ ለውጢ ክሳብ ሕጂ ኣብ ዓለም ዝተገብረ ዝዓበየ ናይ ምትላል ስራሕ ምዃኑን ሃገራት ኤውሮጳ ኣብ ክንዲ ካብ ተረፍ መረፍ ዝርከብ ነዳዲ ምጥቃም ልዑል ወጻኢታት ጸዓት ክኸፍላ የገድደን ከም ዘሎን ገሊጹ ብተወሳኺ መንግስቲ ዓባይ ብሪጣንያ ኣብ ልዕሊ ነዳዲ ሰሜናዊ ባሕሪ ሓድሽ ግብሪ ብምስልዑ ነቒፉ ነቲ ምትላል ሓምላይ ጸዓት ደው እንተዘያቢልካዮ ሃገርካ ክትፈሽልያ ኢሉ ንኤውሮጳን ህዝባን ኣዘየ ዝፈትዎም ኤውሮጳ ብጸዓትን ስደተኛታትን ክትጉዳእ ክርኢ ድማ ኣይፈቱን እዚ ክልተ ገጽ ዘለዎ ስጋት ድማ ንኹሉ ኣብ ቅድሚኡ ዝጸንሖዩ ዘጥፍኦ ብፖለቲካዊ መዳይ ቅኑዕ ክትከውን ብምድላይ ንውርሻኻ ኢኻ ተዕንዎ ዘለኻ ሓርነት ሃይማኖት ንሓሉ ኢሉ ብዛዕባ ኩናት ሩስያን ዩክሬንን ዝምልከቱን ሓያል መጠንቀቕታ ዝሓዘለ ሓሳብ ብምቕራብ ፕሬዚደንት ፑቲን ኩናት ከብቅዕ ምእባዩ ንሩስያ ብጽቡቕ ክትረአ ኣይገበራን ኢሉ ኣሜሪካ ነቲ ምፍሳስ ደም ደው ንምባል ኣዝዩ ሓያል ቀረጽ ክስልዕ ድልውቲ ምህላዋ ድማ ፈኪሩ ንሱ ብተወሳኺ ሃገራት ኤውሮጳ ጸዓት ካብ ሩስያ ምግዛእ ደው ከብላ ከም ዘለወን ብምግላጽ ገለ ሃገራት ካብ ሩስያ ነዳዲ ይገዝኣ ከም ዘለዋ ቅድሚ 2 ሰሙን ኣፍሊጡ ምንባሩ ገሊጹ ትራምፕ ንሩስያ ኣብ ወረቐት ዘላ ነብሪ እምበር ሓቀኛ ወታደራዊ ሓይሊ የብላን ኢሉ ዩክሬን ብደገፍ ሕብረት ኤውሮጳን ኔቶን መሬታ ክትመልስ ከም እትኽእልን ወሲኹ ሓቢሩ ንሱ ነቶም ኣብቲ ዋዕላ ዝተሳተፉ መራሕቲ ዝተፈላለየ ሃገራት ኣነ ኣብ ከምዚ ዝበለ ነገራት ብሓቂ ንፉዕየ ሃገራትኩም ግን ናብ ገደል ይጸድፋ ኣለዋ ብምባል መደርኡ ዛዚሙ እዚ ከምዚ ኢልን ከሎ 900 ሃገራት ዓለምና ንናጽነት ሃገረ ፍልስጤም ደጊፈን ኣብ ዘለዋሉ እዋን ኣሜሪካ ሕጂውን ነዚ ብምቅዋም ኣብ ጎኒ እስራኤል ደው ኢላ ትርከብ ካናዳ ኣውስትራልያ እስጳኛ ፈረንሳን እንግሊዝን ዝኣመሰላ ቀንዲ መሓዙት ሃገራት ኣሜሪካን እስራኤልን ዝኾና ሃገራት ምዕራብ ከይተረፋ
ንምስረታ ሃገረ ፍልስጤም ደጊፈን ሂበናሉ ኣብ ዘለዋሉ ናይ መወዳእታ ዝመስል መድረኽ ህዝቢ ኣሜሪካውን ኣበይ ዓበይቲ ከተማታት ናይቲ ሃገር ናይ ደገፍ ሰልፍታት ብምክያድ ንምስረታ ሃገረ ፍልስጤም ይጽውዕ ኣሎ። እዚ ኣብ ሚያሚ ፍሎሪዳ ዝተገብረ ብዕቤቱ ኣዘራረብ ኮይኑ ዘሎ ሰልፊ ኣብታ ትራምፕ ዝነበረላ ክፍለ ግዝኣት ብምዃኑ ንትራምፕ ከቢድ መዋጥርን ጭንቅን ኮይንዎ ምህላው ተፈሊጡ። ኣብ ኢትዮጵያ ዝነብሩን ናብ ኢትዮጵያ ዝበጽሑን ኣሜሪካውያን ሕግታት ኢሚግሬሽን ተሃገር ከኽብሩ ኣሜሪካ ጠንቂቓ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሴንጋ ኣብ ኢትዮጵያ ንዝነብሩን ዝበጽሑን ዜጋታት ኣሜሪካ ሕግታት ኢሚግሬሽን ኢትዮጵያ ከኽብሩ ብዕቱባት ተሓሳሲቡ። ኣምባሳደር ኤርቪን ማሴንጋ ዝተዋህበካ ናይ ቪዛ መዓልታት ምሕላፍ ኣብ መዓልቲ ክሳብ $30 መቕጻዕቲ ከም ዘለዎን እቲ መቕጻዕቲ ከይተኸፍለ ካብቲ ሃገር ምውጻእ ከም ዘይከኣልን ብምጥንቃቕ ድሕሪ ሕጂ ኤምባሲ ኣሜሪካ ንመቕጻዕቲ ቪዛ ዝኸውን ልቓሕ ንኽህብ ፍቓድ ከም ዘይብሉ ብምግላጽ እዚ ማለት ንዘጋጥም ጸገማት እቶም ዜጋታት ሙሉእ ብምሉእ ባዕላቶም ሓላፍነት ከም ዝወስዱ ኣተሓሳሲቡ። ንሱ ብተወሳኺ ብቱሪስት ቪዛ ንዝውሃብ 30 ወይ 9 መዓልታት ንላዕሊ ክጸንሑ ዝደልዩ ዜጋታት ቪዝኦም ቅድሚ ምሕራሩ ካብ ክፍሊ ኢሚግሬሽንን ዜግነትን ኢትዮጵያ መናውሒ ፍቓድ ክሓቱ ከም ዝግባእ ብምግላጽ ነዊሕ ግዜ ናይ ምጽናሕ ድሌት ዘለዎም ድማ ቢጫ ካርድ ተባሂሉ ዝፍለጥ መንበሪ ፍቓድ ከውጽኡ ከም ዝግባእ አጠንቂቑ። እቲ መጠንቀቕታ ኣብ ኢትዮጵያ ንዝተወልዱን ፓስፖርት ኣሜሪካ ጥራይ ዝጥቀሙን ህጻናት ሓዊስካ ንኹሎም ፓስፖርት ናይ ካልኦት ሃገራት ዝሓዙ ሰባት ዝምልከት ምዃኑ እቲ ኣምባሳደር ኣትሪሩ ገሊጹ። ወለዲ ናይ ደቆም ናይ ኢትዮጵያ ቪዛ ወይ ቢጫ ካርድ ዝተሓደሰ ምዃኑ ከረጋግጹ ወሲኹ አጠንቂቑ። ከምቲ ኣብ ኣሜሪካ ዝርከቡ ወጻተኛታት ንሕጊ ኢሚግሬሽን ኣሜሪካ ዘኽብሩ ዜጋታት ኣሜሪካ ኣብ ካልኦት ሃገራት ኣብ ዝህልውሉ እዋን ሕጊ ኢሚግሬሽን ናይተን ዝነብሩለን ሃገራት ከኽብሩ ብምጽዋዕ እዚ ከም ኣህጉራዊ ዜጋ ዘለኩም ግዴታን ሓላፍነትን ክኸውን እንከሎ ኣብ ልዕሊኡ ድማ ገንዘብኩም ንምቁጣብ ዘለኩም ብሉጽ ኣተሓሳስባዩ ክብል ከም ዘጠንቀቐ ኣብ ገጻት መራኸቢ ብዙሓን ኤምባሲ ኣሜሪካ ኣብ ኢትዮጵያ ዝረኸብናይ ሓበሬታ ይረድእ። ዝኸበርኩም ተኸታተልትና ንሎሚ ዘዳልናዮ መደብ ኣብ ዝተዛዚሙሎ ኣብ ቀጻሊ ብኻልኦት ሕሶ ክሳብ ንራኸብ ሰሰናይ ንምነየልኩም።